ሰላም ዝኸበርኩም ዝኸበርክን ተኸታተልቲ ናይዚ ዩቲዩብ ቻናል፣ ህጹጽ ዜና ተሰሚዑ ኣሎ። ትማሊ ለይቲ እቲ ኲናት ካብ ጅመር ጀሚሩ ክሳብ ሕጂ ዘይተራእየ ዓብዪ ዕንወትን ፍርሕን ዝመልኦ ለይቲ ኮይኑ እዩ። ብዛዕባ ማእኸላይ ምብራቕ ዝምልከት ህጹጽ ሓበሬታ በብእዋኑ ፍልልይ ኣብ ዩቲዩብ ክዝርጋሕ ከሎ ቀዲሙ ናባኹም ኖቲፊኬሽን ክበጽሐኩም ነዛ ዩቲዩብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ናብቲ ህጹጽ ሓበሬታ ክንኣቲ ከለና ክቡራት ሰማዕትና፣ ኢራን ዝዓጸወቶ ወሽመጥ ሆርሞዝ ምቕራብ ነዳዲ ይዓግት እዩ ይከፈት እናተባህለ ከቢድ ጸቕጢ ኣብ ዝግበረሉ ዝነበረ እዋን ትማሊ ለይቲ ዝወጸ ዜና ኣሰንባዲ እዩ። እዚ ድማ ኣብቲ ዞባ ዝርከቡ ኩሎም መጻረዪ ነዳዲ ብኸቢድ ነቲዖም እናተናወጹ ሓዲሮም። ብፍላይ ድማ ናይ ኳታር ኣብ ዓለም ዝዓበየ ዝበሃል መጻረዪ ተፈጥሮኣዊ ጋዝ ትማሊ ለይቲ ከቢድ ጉድኣት ኣጋጢምዎ ክኸውን ከሎ፣ ክሳብ ንግሆ እቲ ሓዊ ከም ዘይጠፍአ ማዕኸናት ዜና ሓቢረን። ናይ ኢራን ዝዓበየ ዝበሃል መጻረዪ ነዳዲ እውን ከቢድ መጥቃዕቲ ተፈጺምዎ ኣሎ። እስራኤል ትማሊ ለይቲ ኣብ ዝፈጸመቶ ከቢድ መጥቃዕቲ ናይ ኢራን ኳታርን ወነንቲ ሃብቲ ዘካይድዎ ዝነበሩ ዓብዪ መጻረዪ ነዳዲ ዓንዩ። ነዚ ስዒቡ ድማ ኳታር ትማሊ ለይቲ ክልተ ትሕዝቶ ዘለዎ መግለጺ ኣውጺኣ። ብሓደ ወገን እስራኤል ዝፈጸመቶ መጥቃዕቲ ክትኮንን እንከላ፣ በቲ ካሊእ ወገን ድማ ኢራን ኣብ መጻረዪ ነዳዲ ኳታር ዘውረደቶ ዕንወት ብኸቢድን ኣስካሕካሕን ብምባል ኳታር ትማሊ ለይቲ ኮኒናቶ። ብተመሳሳሊ ሕቡራት ዓረብ ኤምሬትን ስዑድ ዓረብን ትማሊ ለይቲ ከቢድ መጥቃዕቲ ካብ ዝተገበረለን ሃገራት ማእኸላይ ምብራቕ እየን። እስራኤል እውን ከምኡ። ተንተንቲ ከም ዝብልዎ ዘለዉ እንተኾይኑ ጉዳይ ሆርሞዝ ይከፈት ዝብል ሕጂ ተወዲኡ እዩ። ሆርሞዝ እንተተኸፊቱ እውን ማዕጾ ባዶ ገዛ ከም ምኽፋት እዩ። እንታይ ኣብቲ ከባቢ ክነሰጋግር፣ መጻረዪ ነዳዲ እናዓነወ እዩ። ካብ ትማሊ ለይቲ ጀሚራ ኢራን ኣብ ዘውጽኦቶ መግለጺ ከም ዝፍለጥ እናጠፋእና ኢና፣ ሓቢርና ኢና ንጠፍእ ኢላ። መጻረዪ ነዳድታት እውን ምውቃዕ ከም እትቕጽል ገሊጻ። እቲ ኲናት ትሕዝቶ ምቕያሩ ካብ ትማሊ ለይቲ ጀሚራ ኣፍሊጣ ኣላ። ክቡራት ሰማዕትና፣ ትማሊ ለይቲ ዝተሰምዑ ህጹጽ ሓበሬታታትን ትንታነታቶምን ከም ዝስዕብ ከቕርበልኩም እየ። ሓቢርና ንከታተል። ኣቐዲምና ኣብ ማእኸላይ ምብራቕ ዝካየድ ዘሎ ኲናት ካብ ዝኾነ እዋን ንላዕሊ ንኢኮኖሚ ዓለምን ጸጥታን ናብ ምቑራጽ መስመር ደም ዘብጽሐ ኣዝዩ ሓደገኛን ሰፊሕን ናይ ዕንወት ምዕራፍን ሎሚ ለይቲ ተሰጋጊሩ። ሎሚ ለይቲ ዝተሰምዑ ሓበሬታታት ከም ዘመልክትዎ፣ ኣብ መሰረተ ልምዓት ነዳድን ዝተመርኮሱ ዓብዪ ዕንወት መጥቃዕትታትን ተፈጺሙ ሓዲሩ። እስራኤል ሎሚ ለይቲ ዝፈጸመቶ መጥቃዕቲ ኣብ ልዕሊ ኢራን ጥራይ ዘይኮነስ ኣብ ልዕሊ ኳታር እውን ከቢድ ጠበንጃ ኣዕሪፋ እያ። ኣብ ኢራን ደቡብ ፓርስ ጋዝ መፍረዪ ቦታ ኣብ ዝርከቡ ናይ ፔትሮኬሚካል ትካል ናይ ኣየር መጥቃዕቲ ከም ዝተፈጸመ ምስ እስላማዊ ሰውራዊ ዘብ ርክብ ዘለዎ ታስኒም ዜና ወኪል ትማሊ ለይቲ ብህጹጽ ዜንኡ ሓቢሩ። እስራኤል ከቢድ ዝበሃል ናይ ኣየር መጥቃዕቲ ኣብ ዝፈጸመትሉ እዋን፣ እዚ ኣብ ዓለምና ዝዓበየ ዝበሃል ናይ ተፈጥሮኣዊ ጋዝ መፍረዪ ቦታ ብሓዊ ተታሒዙ፣ ናይ ሓዊ ሓደጋ ግዜ ሰራሕተኛታት ነቲ ኩነታት ንምቁጽጻር እንተበሉ እውን ከም ዘይተኻእሎምን ተገሊጹ። እዚ ኣብ ውሽጢ ኢራን ዝርከብ ኣብ ዓለም ዝዓበየ ናይ ተፈጥሮኣዊ ጋዝ መፍረዪ ቦታ ኣብ ደቡብ ፓርስ ዝርከብ ናይ ኳታርን ኢራን መፍረዪ ትካል ብሓባር ዘንቀሳቕስዎ ዝነበረ እዮም። እስራኤል ሎሚ ለይቲ ኣብ ዝፈጸመቶ ናይ ኣየር መጥቃዕቲ ዘዕነወቶ ዓብዪ መጻረዪ ነዳዲ ቀጻሊ ዝኾን ከቢድ ምድንጋጽ ነዳዲ ኣብ መላእ ዓለም ዝፍጠር እዩ። ዋንነቱ ናይ ኢራን ጥራይ ዘይኮነስ ናይ ኳታር እውን እዩ ነይሩ። እቲ መጥቃዕቲ ንማእኸላይ ምብራቕ ብጣዕሚ ኣሰንቢድዋ ክኸውን ከሎ ኳታር ፍርቂ ለይቲ መግለጺ ኣውጺኣ። ነዚ ስዒቡ ኳታር ኣብ መግለጺኣ ከም ዝበለቶ ኣብ መፍረዪ ተፈጥሮኣዊ ጋዝ ዝተፈጸመ መጥቃዕቲ ብእስራኤል ከም ዝኾነ ብምግላጽ ነቲ ተግባር ሓደገኛ፣ ሓላፍነት ዝጎደሎን ቀጻሊ መዘዝን ዘምጽእን ኣሰንባዲ እዩ ኢላቶ። ናይ ኳታር ሚኒስተር ጉዳያት ወጻኢ ቃል ኣፈኛ ማጂድ ኣል ኣንሳሪ ኣብ መሰረተ ልምዓትን ኢነርጂን ዝተጀመረ መጥቃዕቲ ንናይ ዓለም ጸጥታ ነዳዲ ከቢድ ስግኣት ይፈጥር እዩ ብምባል ገሊጾም። ዝተፈጸመ ነገር ኣዝዩ ዘሕዝን እዩ፣ ነዚ ንምምላስ ነዊሕ ግዜ ይወስድ እዩ ኢሎም። ኩሎም ወገናት ኣህጉራዊ ሕጊ ከኽብሩን ነቲ ወጥሪ ንምህዳእን ክሰርሑ እናበሉ ንእስራኤል ብጽኑዕ ኮኒኖምዋ። ንመጥቃዕቲ እስራኤል ስዒቡ ትማሊ ለይቲ ኢራን ኣብ ዘውጽኦቶ ሓጺር መግለጺ ዋና መጻረዪ ነዳዲ ተወቒዑ፣ ናይዚ ዝኾነ መጻረዪ ነዳዲ ኣብቲ ከባቢ ነዳዲ ኣይጸርን እዩ ብምባል ኣብቲ ከባቢ ንዝርከቡ መጻረዪ ነዳድታት ከም እተዕንዎምን ገሊጻ። ናይ ኢራን ሰውራዊ ዘብ ሎሚ ለይቲ ኣብ ዘውጽኦ መግለጺ ከም ዝሓበሮ ኣብ ናይ ገዛእ ርእሳ ናይ ጋዛ መውጽእታት ቦታታትን ደቡብ ፓርስን ንዝበጽሐ መጥቃዕቲ ናይ ሕነ ምፍዳይ ስጉምቲ ንምውሳድ ንኳታር ሓዊሱ ኣብ ሓሙሽተ ናይ ወሽመጥ ሃገራት ትካላት ከቢድ መጥቃዕቲ ከም እትፍጽም ኣቐዲማ ድሕሪ ምጥንቃቓ ክሳብ ንግሆ ብዙሓት ሚሳይላት ናብ ወሽመጥ ሃገራትን መጻረዪ ነዳድን ተኩሳ እያ። ናይ ኢራን መንግስታዊ ሚድያ ከም ዝገለጾ ቴህራን ኣብ ስዑድ ዓረብያ፣ ሕቡራት ዓረብ ኤምሬትን ኳታር ንዝርከቡ ብዙሓት ናይ ነዳዲ ጉዕዞታት ትካላትን ህጹጽ ለቒቕኩም ውጹ ብዝብል መጠንቀቕታ ድሕሪ ምሃባ እዩ ሚሳይላት ብተኸታታሊ ተኩሳ። ኢራን በዚ መጠንቀቕታ እዞም ሓይሊ ትካላት ኣብ ዝቕጽሉ ውሑዳት ሰዓታት ከም ዘዕነዉ ከቢድ መጥቃዕቲ ከም እትፍጽምን ኣጠንቂቓ ስዒባ ድማ ክሳብ ንግሆ ተኩሳ እያ። ናይ ኳታር ሚኒስተር ምክልኻል ትማሊ ለይቲ ለይቲ ኣብ ዘረጋገጾ፣ ኢራን ሓሙሽተ ዓበይቲ ባላስቲክ ሚሳይላት ናብ መሬት ኳታር ተኩሳ እያ። ሰራዊት ኳታር ኣርባዕተ ካብቶም ባላስቲክ ሚሳይላት ኣብ ኣየር ከም ዝፈሸሎም ክገልጽ ከሎ፣ ሓደ ሚሳይል ግና ሾሊኹ ብምእታው ኣብ ናይታ ሃገር ዋና ናይ ጋዛ ትካል ዝኾና ራስ ላፋን ኢንዳስትሪያልን ከተማ ወዲቑ ከቢድ ዕንወት ከም ዘስዐበ ሓቢሩ። ኣብ ኳታር ኣዝዩ ሰፊሕን ሓዊ ተቓጺሉ ክኸውን ከሎ፣ ኢራን ንዝለቐቐቶ ሓዊ ንምቁጽጻር ናይ ኳታር ናይ ሓዊ ሓደገኛ ሰራሕተኛታት ምክልኻል ብርጌድ ሓይልታትን ክቃለሱ ከም ዝወዓሉ ተገሊጹ። እዚ ዕንወታዊ ሚሳይል ኣብቲ ትካል ከቢድ ጉድኣትን ኣውሪዱ እዩ። ናይ ኳታር ሚኒስተር ጉዳያት ወጻኢ ትማሊ ለይቲ ኣብ ዘውጽኦ መግለጺ፣ ኢራን ኣብ ራስ ላፋን ኢንዳስትሪያል ከተማ ኣነጺራ ዓብዪ ሓዊ ብምልዓል ኣብቲ ትካል ከቢድ ጉድኣት ዘውረደ ግልጺ መጥቃዕቲ ምፍጻም ብጽኑዕ ኮኒና። ኣብ ዓለምና ዝዓበየ ናይ ፈሳሲ ተፈጥሮኣዊ ጋዝ ኣፍራዪ ዝኾነ ኳታር ኢነርጂ ብወገኑ፣ እቲ ትካል ብሚሳይል ብምውቅዑ እቲ ሓዊ ብሰፊሑ ብምዝርግሑን እዚ ጸብጻብ ክሳብ ዝዳለውን እዋን ድማ ሙሉእ ብሙሉእ ምቁጽጻር ከም ዘይተኻእለን ኣብቲ መሰረተ ልምዓትን ከቢድ ጉድኣት ምብጽሑን ገሊጹ። ምንም እኳ ናይ ንብረት ዕንወት ኣዝዩ ልዑል እንተኾነ፣ ህይወት ሰብ ግና ክሳብ ሕጂ ከም ዘይጠፍአ ገሊጹ። ኢራን ኣቐዲማ ዝሃበቶ መጠንቀቕታ መሰረት ብምግባር፣ ናይ ራስ ላፋን ትካል ሰራሕተኛታት ካብቲ መጥቃዕቲ ሰዓታት ኣቐዲሞም ለይቖም ክወጹ ብምግባር ህይወት ሰብ ክድሕን ከም ዝኸኣለ ገሊጹ እዩ። ኳታር ትማሊ ለይቲ ኣብ ዝሃበቶ መግለጺ፣ ናይ ኳታር ሚኒስተር ጉዳያት ወጻኢ ኣብቲ ቦታ ዝተለዓለ ሓዊ ኣብ ቀዳማይ ደረጃ ብቁጽጽር ንምውዓል እናተቓለሱ ከም ዝኾነ፣ ኩሎም ሰራሕተኛታት ብሰላም ከም ዘለውን ነቲ ሓዊ እናተቓለስዎ ከም ዘለውን ኢሎም። ክሳብ ሕጂ ዝተመዝገበ ናይ ሞት ወይ ምቑሳል ሓደጋ ከም ዘየለ ናይ ኳታር ኢነርጂ ትማሊ ለይቲ ኣብ ዘውጽኦ ጸብጻብ ኣመልኪቱ። ሕጂ እውን ናይ ሲቪል ምክልኻል ጉጅለታትን ነቲ ሓዊ ሙሉእ ብሙሉእ ንምቁጽጻር ጻዕሪ እናገበሩ ክኾኑ ከለዉ፣ እቲ ሓዊ ግና ናብ ካልኦት ከባብታት ከይዝርጋሕ ስግኣት ኣለዎ። እዚ ከቢድ መጥቃዕቲ ኣብ መንጎ ኳታርን ኢራንን ዝነበረ ዲፕሎማስያዊ ዝምድና ሙሉእ ብሙሉእ ዘቋረጸ ክኸውን ከሎ፣ ኳታር ኣብ ዓለም ዝዓበየ ብዝኾነ ናይ ፈሳሲ ተፈጥሮኣዊ ጋዝ መፍረይ ትካል ዝበጽሐ ናይ ኢራን ባላስቲክ ሚሳይል መጥቃዕቲ ስዒቡ፣ ዲፕሎማሰኛታት ኢራን ኣብ ውሽጢ 24 ሰዓት ካብ ኳታር ለይቖም ክወጹ ህጹጽ ትእዛዝ ተዋሂብዎም። ናይ ኳታር ሚኒስተር ጉዳያት ወጻኢ ኣብ ዘውጽኦ ህጹጽ መግለጺ፣ ኣብታ ሃገር ኣብ ኤምባሲ ኢራን ዝሰርሕ ወታደራውን ጸጥታውን ከምኡ እውን ናይ ቤት ጽሕፈት ሰራሕተኛታትን ዘየድልዩ ሰባት ወይ ፐርሶና ኖን ግራታ ተባሂሎም ምፍራዶም ኣፍሊጡ። ስለዚ እዞም ዲፕሎማሰኛታትን ሰራሕተኛታቶምን ኣብ ውሽጢ ካብ 24 ሰዓት ዘይበልጽ ግዜ መሬት ኳታር ለይቖም ክወጹ ጽኑዕ ትእዛዝ ተዋሂብዎም። እዚ ከቢድ ዲፕሎማስያዊ ስጉምቲ ዝተወሰደ ብተደጋጋሚ መጥቃዕትታት ኢራን ምኽንያት ምዃኑ እቲ ሚኒስተሪ ኣኪሉ ገሊጹ እዩ። ኳታር ኣብ መግለጺኣ፣ እዚ መጥቃዕቲ ሓደገኛ ናይ ኲናት ምስፍሕፋሕን ሉዓላውነት ዝጥሕስን ግልጺ ጥሕሰትን ኣብ ሃገራዊ ጸጥታኣ ዝተቓንዐ ቀጥታዊ ስግኣትን ጌራ ከም እትወስዶ ብወግዒ ኣፍሊጣ። ብተወሳኺ ወገን ኢራን ነቲ ዞባ ናብ ኣፍ ደገ ገደል እናደፍእዎ ከም ዘለውን ኣብዚ ቅልውላው ተሳተፊት ዘይኮና ሃገራት ናብ ዞባ ኲናት ዝስሕብ ሓደገኛ ፖሊሲታት ከም ዘሰላስል ብምግባርን ንኢራን ብጽኑዕ ኮኒናታ። ናይ ኢራን መጥቃዕቲ ኣብ ኳታር ጥራይ ኣይተዳለወን። መላእ ሰማይ ናይቲ ወሽመጥ እውን ሚሳይላት ክወራወርሉ ብልጭታታት ኣብ ሰማይ ክጓነፍን ሓዲሮም። ናይ ኣቡዳቢ ሚድያ ቤት ጽሕፈት ትማሊ ለይቲ ኣብ ዘውጽኦ መግለጺ፣ ሕቡራት ዓረብ ኤምሬት ዝተኮሰላ ሚሳይል ብዓወት ንምፍሻል እናጸዓረት ከም ዘላ ሓቢሩ። ነዚ ስዒቡ ሚሳይላት ክውቃዕ ከሎ ዝተፈጠሩ ስብርባራት ብዝፈጠርዎ ስግኣት ምኽንያት ሰበስልጣናት ኣብ ሃብሻን ጋዝ መፍረይ ትካላትን ልሙድ ስራሕታት ብግዝያውነት ከቋርጹ ኣዊጆም። ካብዚ ጋዝ መፍረይ ትካል ብተወሳኺ ባብ ዝበሃል ናይ ነዳዲ መውጽኢ ቦታ እውን ዕላማ ናይዚ መጥቃዕቲ ከም ዝነበረ እቲ ቤት ጽሕፈት ኣኪሉ ገሊጹ። ብዝተወሰደ ቅልጡፍ ናይ ምክልኻል ስጉምቲ ምኽንያት ክሳብ ሕጂ ኣብ ህይወት ሰብ ዝበጽሐ ዝኾነ ጉድኣት ከም ዘየለ ገሊጹ እዩ። ብተመሳሳሊ ሰዓት ናይ ስዑድ ዓረብያ ሚኒስተር ምክልኻል ትማሊ ለይቲ ኣብ ዘውጽኦ መግለጺ፣ ናይታ ሃገር ናይ ኣየር ምክልኻል ናብ ሪያድ ከተማ ዝተተኮሰ ኣርባዕተ ናይ ኢራን ባላስቲክ ሚሳይላት መኪቱ ከም ዘውደቖም ሓቢሩ። ከምኡ እውን ናብ ምብራቓዊ ዞባ ናይታ ሃገር ዝተተኮሱ ተወሳኺ ክልተ ባላስቲክ ሚሳይላት ኣብ ኣየር ከም ዝፈሸሎም ሓቢሩ እዩ። እዚ ኣብ ልዕሊ ሰለስተ ዓበይቲ ሃገራት ወሽመጥ ብሓንሳብ ዝተኸፈተ ናይ ሚሳይል መጥቃዕቲ ነቲ ዞባ ናብ ዝለዓለ ናይ ኲናት ማዕበል ዘእትዎ ምዃኑ ኣፍሊጦም። ተንተንቲ ከም ዝብልዎ፣ ኣብዞም መሰረተ ልምዓታትን ዝፍጸም መጥቃዕቲ ንምትካእን ንምጽጋንን ነዊሕ ግዜ ዝወስድ እዩ። ሕጂ ሆርሞዝ ይከፈት ይዕጾ ዝብል ክትዕ ኣብ ዘለዎ እዋን፣ ሆርሞዝ እንተተኸፊቱ እዞም መጻረይታት ምስ ዓነዉ ኣብቲ ከባቢ እንታይ ክሓልፍ እዩ? እዚ ካሊእ ዘጠያይቕ ጉዳይ እዩ። ናይ ኢራን ፖሊሲ ሓደን ሓደን እዮም። ናይ ኣሜሪካ ወታደራዊ መደበር ኣብ ውሽጥኹም ሓቢእኹም እናውቃዕኹምኒ ኢኹም እሞ ኣነ ክጠፍእ ከለኹ በይነይ ኣይጠፍእን፣ ተተሓሒዝና ኢና ንጠፍእ ዝብል ፖሊሲ ኣብ ግብሪ ምውዓል ካብ እትጅምር ውዒላ ሓዲራ ኣላ። ነዚ ስዒቡ ድማ ምሸት ናይ እስራኤል ሓይልታት ብኸቢድ ኣብ ጋዝ መፍረዪ ቦታታት ንዝፍጽምዎ መጥቃዕቲ ኢራን እውን ብወገና ንእስራኤል ሓዊሱ ናብ ሃገራት ማእኸላይ ምብራቕን ከቢድ ናይ ሚሳይላት ተኹሲ ትገብር ኣላ። እዚ ኲናት ኣብ ወተሃደራዊ ግጭት ሓሊፉ ንመላእ ዓለም ብኢኮኖሚ ክሓንቃ ተታሒዝዎ ኣሎ። ራስ ላፋን ኣብ ርእሲ ከተማ ኳታር ዶሃ ናብ ሰሜናዊ ምብራቕ 80 ኪሎ ሜትር ወይ 50 ማይል ርሒቑ ዝርከብ ኮይኑ፣ ኣብ ዓለምና ዝዓበየ ናይ ፈሳሲ ተፈጥሮኣዊ ጋዝ መፍረዪ ትካል እዩ። እዚ ትካል 20% ናይ ዓለም ዝጻረየ ጋዝ ዝፈርየሉ ትካል ክኸውን ከሎ፣ ናይ ኤዥያን ኣውሮፓን ዓማዊል ናይ ነዳዲ ድሌትን ኣብ ምምላእ ዓብዪ ወሳኒ ተራ ነይርዎ። ናይ ኣልጀዚራ ጋዜጠኛታት ቪክቶሪያ ጋተርን ነቲ ኩነታት ክትገልጽ ከላ፣ ናይ ኳታር ሃብታ ዝተሃነጸ ኣብዚ ትካል እዚ እዩ ነይሩ። ኣብ ዶሃ ናይ መጠንቀቕታታት ደወላትን ብብርቱዕ ዝሰምዑ ከም ዝነበሩ ብምግላጽ፣ ደረጃ ስግኣት ምውሳኽ ሓቢራ። ስለዚ እዚ መጥቃዕቲ ኣብ ኳታር ሓሊፉ ኣብ ኣህጉራዊ ናይ ሓይሊ ምብራቕ ከቢድ ቅልውላው ዝፈጠረ ሓደገኛ ዓብዪ ፍጻመ ኢላቶ። ናይ ኣሜሪካ ሓድሽ ናይ ጸጥታ ማእኸላይን Center for a New American Security ላዕለዋይ ተመራማሪ ዝኾነ ራቼል ዚምባ ከም ዘብርሆ፣ ናይ ሎሚ ለይቲ መጥቃዕቲ ኣዝዩ ኣሰንባድን ንዓለም ኣብ ቅልውላው ዝእቱን እዩ። እዚ ኣብቲ ዞባ ኣብ ናይ ሓይሊ ምቕራብ ተወሳኺ ጸቕጥን ምድንጓይን ዝፈጥር እዩ ክብላ ዚምባ ንኣልጀዚራ ተዛሪበን። ኣኪለን ድማ ውጽኢቱ ናይዚ መጥቃዕቲ ዋጋ ጋዝ ንነዊሕ እዋን ብብርቱዕ ከም ዝንህርን ክገብሮ እዩ። በዚ ድማ ዘይጉዳእ ናይ ዓለም ሃገር ኣይህሉን እዩ ኢለን። ክቡራት ተኸታተልትና፣ ሎሚ ዘደለናዮም ርእሰ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻናልና ዘለኩም ደገፍ ብምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።